سلام مرحبا زغالي كمي بعلكي صبو أبوي را زغالي حجي دما انتاي كنقصلينا قنقنياتات كنقصلينا idioms مالتي بانجلش اوكي ليتس جو كوف بل دمكا خيرق وي دمكا خيرق كوف بل انت دايلكا نسبتا مالتيو ودم تكنيكالي ايرغنيو ግን ጠጠው አይተብዝህ ከይትደክም ማለት ይትርጉሙ ጠጠው አይተብዝህ ከይትደክም Avoid prolonged standing. Don't stay on your feet too long. Limit standing time. ኮፍ በል ደምካ ከይረግብ ጠጠው አይተብዝህ ከይትደክም ልቡ ጠፊእዎ ክንብል ከለና ክልተ ትርጉም ኣለዎ ሓደ ዓብድበድ ኢሉ ማለት እዩ ንኣብነት ገለ ነገር ተጥፍእሞ በቃ let's say for example ብዙሕ ገንዘብ አጥፊኻ ልብኻ ይጠፋካ አው ዓብድበድ ኢሉ Deeply anxious. Extremely concerned. Overly worried. Highly stressed. Preoccupied with worry. ልቡ ጠፊእዎ ካልእ ድማ ልቡ ጠፊእዎ ክንብል ከለና ክዝክር ኣይክእልን እዩ ማለት እዩ ንኣብነት ዓብይ ሰብ ኣብ ሓጎይ ልቡ ጠፊእዎ ክዝክር ኣይክእልን እዩ He forgets easily. He has poor memory. He struggles to recall. He can't retain information. He lacks memory recall. ልቡ ጠፊእዎ ጥላሕ ኣይበለንን ክትብል ከለኻ ድማ ኣይፀገብኩን ማለት እዩ ጥላሕ ኣይበለንን እንታይ ማለት እዩ ክትበልዕ ፀኒሕኻ ግን ፀጊብካ ዶ ተይልካ ሰብ ኦ ጥላሕ ኣይበለንን ገና ኣይፀገብኩን ማለት እዩ ገና ኣይፀገብኩን I'm still hungry. I haven't had enough. I'm not satisfied. I could eat more. I'm not completely fed. Exactly. ኣይፀገብኩን ዘለኹ ገና ኣይፀገብኩን ጥላሕ ኣይበለንን ላዕሊ ዝጥምት ክትብል ከለኻ ድማ ዓቕሙ ዘይግምግም ሰብ ማለት እዩ ላዕሊ ዝጥምት ላዕሊ ዝጥምት ዓቕሙ ዘይግምግም in English He overestimates his grasp. He thinks he's more capable than he is. He reaches beyond his means. He overreaches himself. Exactly. ላዕሊ ዝጥምት ሰብ እዩ ዓቕሙ ዘይግምግም ማሕለኻ ዘይብሉ ክንብል ከለና ድማ ዝቋጻጽሮ ዘይብሉ ወይ ስርዓት ዘይብሉ ዝኣስሮ ዘይብሉ ማሕለኻ ዘይብሉ He lacks self-control. He's unrestrained. He shows no discipline. He has no self-restraint. He can't hold himself back. Exactly. ማሕለኻ ዘይብሉ ማሕለኻ ይብሉን ተልካያ ዝቋጻጽሮ ይብሉን ማለት እዩ ፀጉሩ ሙሩር ትብሎ ንሰብ ድማ እንታይ እዩ ብዝገበሮን ዘይገበሮን ኩሉ ግዜ ዝሕመስ ሰብ ማለት እዩ ፀጉሩ ሙሩር እዩ ማለት እዩ ዋላ ዘይገበሮ ከሎ ሰብ በቃ ንዑ ይጥርጥሮ ማለት እዩ ኩሉ ሰብ ሓራ ዘይውፅኦ ፀጉሩ ሙሩር He's unfairly suspected. He's wrongly mistrusted. He's unjustly doubted. He's unfairly scrutinized. ፀጉሩ ሙሩር ኩሉ ሰብ ሓራ ዘይውፅኦ ማዕከሩ ዘይከደነ ክትብል ከለኻ ድማ እንታይ እዩ ገና ነብሱ ዘይከኣለ እናቱ ዘይገበረ ንሰብ ክገብር ዝማጣጠር ማለት እዩ ብሓፂሩ ማዕከሩ ዘይከደነ ብሂል ኣለና ማዕከሩ ዘይከደነ ምድሪ ከደነ ዝበሃል ኣሎ ማለት ማዕከሩ ዘይከደነ ገና ነብሱ ዘይከኣለ He's not even self-sufficient. He can't rely on himself, let alone others. He's dependent even on himself. He lacks self-reliance, let alone for others. ማዕከሩ ዘይከደነ ግደፍደን ዓኻ ክገብረልካ ሲን ነብሱ ማዕከሩ ይከደነን ማዕከሩ ኣይከደነን ገና ነብሱ ኣይከኣለን ዋ ኣይሓኽሉ ይምሳሩ እንተልካያ ድማ እንታይ ማለት እዩ ኣብ ምንታይ ዝበደልኩዎ ነገር ዘይብለይ ኣልዕል ኣቢሉ ኣነ ማለት ነብስኻ
مسحنت ነገር ዘይገበርካዮ ግን ትሰብ ንዓኻ ጥቁመካ ከሎ ኣይሓኽሉ ኣይምሳሩ ትብሎ Why me for no reason? Exactly. What have I done to deserve this? Without cause, why me? Why am I targeted without reason? What did I do wrong for this? ኣይሓኽሉ ይምሳሩ ዋ ኣመንቲ ምንታይ ዘሕምቆ ኣሎኒ ክትብል ከለኻ ድማ እንታይ እዩ እስኻ ትመልኮ ሰብ እንዳለለኻ ምህሳይ ማለት እዩ ንስኻ ትመልኮ ሰብ እንዳኣላለኻ ምህሳይ ሓሰኻ ደንበ ናብ ዝለምለመሉ ድማ ንብል ኢና ሓሰኻ ደንበ ናብ ዝለምለመሉ ወይ ዘሕምቆ ኣለኒ ተመሳሳሊ ትርጉም እዩ ዘለዎ Preying on the vulnerable, exploiting the defenseless, attacking the helpless, picking on the weak, victimizing the powerless. Exactly. ንሓያል ዘይኮንካ ትድንድንሲ ነቲ ዓቕሚ ዘይብሉ ነቲ ድኹም እንዳረኣኻ ማለት እዩ ንድኹም ከተጥቃዕ ከለኻ እዚ ዝሕምቆለኒ ዝበሃል ንድኹም ሰብ ኦልሬዲ ሲ ድኹም እዩ ስለዚ እስኻ ትመልኮ ሰብ እንዳላለኻ ምህሳይ ማለት እዩ ንሓያላት ግን ኣይትንክፎምን ኢኻ ዝሕምቆለኒ ኢዱ ጥንቢ እዩ ክትብል ከለኻ ንሰብ ድማ እንታይ ማለት እዩ በቃቕ እዩ ቆርማድ እዩ ለጋስ ኣይኮነን ማለት እዩ ብሓፂሩ ኢዱ ጥንቢ እዩ He's stingy. He's tight with money. He's not generous. He's unwilling to spend. ኢዱ ጥንቢ እዩ ኢዳ ጥንቢ እዩ መቼም ኣብዛ ፍንጭው እያ እንዳሪልካ ንሓደ ሰብ ድማ ኣብዛ ፍንጭው እያ እንተኢልካ እንታይ ማለት እዩ ኮራይ እዩ ኣብ ቀረባ እዩ ማለት እዩ ሓፂሩ He's quick-tempered. He has a short fuse. He's easily provoked. He gets irritated quickly. He's hot-headed. ኣብዛ ፍንጭው እያ ልቢ ኣይሰኽዑን ክትብሎ ከለኻ ንሰብ ድማ እንታይ ማለት እዩ ገና እዩ ዘሎ ኣይለበመን ንምባል እዩ ዘስምዕ ልቢ ይሰኽዐን ኣብነት ዋላ ንንእሽተይ ህፃን ወይ ቆልዓ ልቢ ይሰኽዐን ናብነት ናብ ሓዊ ድዩ ናብ ገለ ድዩ ህሩግ ኢሉ ዝኣቱ እንድሕር ኮይኑ ልቢ ይሰኽዐን ገና እዩ ዘሎ ኣይለበመን ማለት እዩ ዓብይ ሰብ እውን ከምኡ ክትብሎ ትኽእል ኢኻ He's still immature. He lacks wisdom. He's not yet insightful. He's still learning. He's not fully experienced. ልቢ ይሰኽዐን ብዕራይ ፈረቓ ክትብሎ ከለኻ ንሰብ ድማ ብዕራይ ፈረቓ ማእከላይ ዕድመ ዘለዎ ብዕራይ ፈረቓ ዝበሃል ከምኡ ድማ ንሰብ እውን ማእከላይ ዕድመ ዘለዎ ንምባል እዩ ብዕራይ ፈረቓ ኮይነ ዓብየ ሕጂ ሲ ንእሽተይ ኣይኮንኩን In his midlife, middle-aged, in his prime years, midway through life. ብዕራይ ፈረቓ ኮይኑ ማእከላይ ኣብ ማእከላይ ዕድመ እዩ ዘሎ ማለት እዩ ዘይፀረየ ዝራብዕ ትልካዮ ድማ ገና ተመክሮ ዘይብሉ ማለት እዩ ዘይተመኮረ ዝራብዕ ንሰብ ድማ ዘይፀረየ ዝራብዕ እዩ እንድሕር ኢልካዮ ንሓደ መንእሰይ እንታይ ትብሎ ኣለኻ ማለት እዩ He's inexperienced. He lacks experience. He's unseasoned. He's a novice. Exactly. ዘይፀረየ ዝራብዕ ቃል ብቃሉ ክትብል ከለኻ ድማ ከም ዘለዎ ክትርጉም ከሎ ማለት እዩ ሓደ ቃል ብቃሉ እዩ ተርጉምዎ እንድሕር ኢልካሲ ከም ዘለዎ ተርጉምዎ ማለት እዩ ዘስምዕ In a literal sense, taken literally, in the exact sense, in a direct interpretation. Exactly. ነቲ ውሽጡ ወይ ድማ ዕምቆቱ ኣትዩ ኣይኮነን ትርጉም ዝህቦ ዘሎ በቲ ላዕላይ ማለት እዩ ቃል ብቃሉ ከም ዘለዎ ክትርጉም ከሎ ማለት እዩ ሓፂሩ ብዕራይ ወሊዱ ክትብሎ ከለኻ ንሰብ ድማ of course ሰብ ብዕራይ ወልድን እዩ ግን ዓሻ ወሊዱ ንምባል እዩ ዘስምዕ ውላዱ ዓሻ እዩ ንምባል እዩ ብዕራይ ወሊዱ በቃ He has a silly child. He has a childish kid. He has an immature child. He has a goofy child. ብዕራይ ወሊዱ ኣርዑት ሰይሩ ክትብል ከለኻ ድማ እንታይ ማለት እዩ ናፃ ወፂኡ ማለት እዩ ኣርዑት ዮክ ማለት እዩ ኣርዑት ካብ ባርነት ተላቒቑ
ታማለት ይዚ He is liberated. He is free from constraints. He is no longer under control. He is released from restrictions. አልዑት ሰይሩ ናፃ ወፂኡ ካብ ባርነት ተላቂቑ ቪድዮና ኣብ ዘወዲእና ያለና ብዝተረፈ ሰሰናዩ ጠጥዑሙ ንዓኻትኩም see you in the next video